እዙይ ድምፅ ራዲዮ ኤረናዩ ዜና እንሆ። መንግስቲ ኤርትራ ነቲ ኣብ ኢትዮጵያ ዘሎ ዝተፈናቀለ ሓይልታት ጸጥታ ኢትዮጵያ ብምጥቃም ኣብታ ሃገር ንዝርከቡ ኤርትራውያን ስደተኛታት ራዕድን ፍርሕን ከም ዝነግሶም ይገብር ከም ዘሎ ሬድዮ ኤረና ዝተወከሰቶም ገለ ኤርትራውያን ካብ ኣዲስ ኣበባ ሓቢሮም። ናይ ጉዳይ ስደተኛታት ዝከታተልን ንድሕነቶም ዕቑባ ዝህብን ናብ ሳልሳይ ሃገር ንኽሰጋገሩ ዝሰርሕ በኣራ ዝፍለጥ ኣካልቲ መንግስቲ ስርሑ ዳርጋ ኣደስኪሉ ምህላውን ብሰንኩ ኸኣ ኣብ ሰንፈላል ከም ዘለዉ እውን ገሊጾም። ሓይልታት ጸጥታ መንግስቲ ኤርትራ ብከም ብርጌደር ጀነራል ጣዕመ ጎይትኦም መቐለ እናተመርሑ ኣብ ኣዲስ ኣበባ ብስም ውልቀ ሰባት ቪላ እናተኸረዩ ኣገደስቲ ሰባት ንዝበልዎም ይጨውዩ ከም ዘለዉ እውን እቲ ሓበሬታ የመልክት። ዶክተር ኣብይ ኣሕመድ ናብ ስልጣን ካብ ዝመጽእ ንድሓር ሓይልታት ጸጥታ ኢትዮጵያ ኣብ ሰለስተ ማለት ብተጋሩ ኣምሓሩ ከምኡውን ኦሮሞ ብዝብል ውሽጣዊ ዘይወግዓዊ ምክፍፋላት ተገማሚዑ ከም ዘሎን ናይ ሓድሕዶም ፖለቲካውን ስልያውን ጸጥታዊ ውሕስነትን ልዕልነት ንምርግጋጽ ተጸሚዶም ከም ዘለዉ ይግለጽ። እቲ ኣብ ኢትዮጵያ ዓስኪሩ ዝጸንሐን ሎም ምንቅስቓስ ዝጸንሖን ናይ ኤርትራ ተቃወምቲ ሓይልታት ድማ ኣብቲ ሃገር ባይታ ይስእን ብምህላው ቀስ ብቐስ ካብ ኢትዮጵያ ናብ ሱዳን ይግዕዝ ከም ዘሎ እቲ ሓበሬታ ይገልጽ። እዚ ድማ ነቲ ኣብ ውሽጣዊ ጉዳያት ጎረባብቲ ሃገራት ኢድ ብምትእትታው ዝፍለጥ መንግስቲ ኤርትራ ዝደልዮ ክገብር ዕድል ፈጢሩሉ ምህላው እዞም ስጋት ሓዲርዎም ዘሎ ዜጋታት ኤርትራ ገሊጾም። ምንቅስቓስ ይኣክል ኣብ ስደት ብዝርከቡ ዜጋታት ኤርትራ ካብ ዝጅምር ንድሓር ህግደፍ ኣብ ከቢድ ሻቕሎት ወዲቑ ከም ዝርከብን እዚ ምንቅስቓስ እዚ ብመገዲ ኢትዮጵያ ኣቢሉ ናብ ኤርትራ ከይልሖኽ ስግኣት ከም ዝሓደሮ ይሕበር። ስለዚ ድማ ነቶም ኣብ ወፃኢ ሃገራት ኮይኖም ነዚ ምንቅስቓስ ኣሕይሎም ናብ ኤርትራ ከሰጋግርዎ ዝደልዩ ዘለዉ ዴሞክራስያውያን ሓይልታት እግሮም ከምቲ ልሙድ ኣብ ኢትዮጵያ ከይረግጽ ካብ ማዕርፎ ነፈርቲ ቦሌ ጀሚሮም ዝጸናጸኑ ሓይልታት ጸጥታ የዋፍር ከም ዘሎ ይንገር። ፕሬዚደንት ሱዳን ነበር ዑመር ሓሰን አልበሽር ናብ ኣህጉራዊ ቤት ፍርዲ ገበነኛታት ክቐርብ ጻውዒት ቀሪቡ። ኣብ እዋን ህዝባዊ ናዕቢ ሱዳን ዝዓበየ ተራ ዝተጻወተ ሓይሊ ንናጽነትን ለውጥን ቅድሚ ሳልስብ ዘውፅኦ መግለጺ አልበሽርን መሳርሕቱን ኣብ ህዝቢ ሱዳን ንዘውረድዎ ገበን ግቡእ ፍርዶም ክረኽቡ ኣብ ዘሄግ ናብ ዝርከብ ኣህጉራዊ ቤት ፍርዲ ክርከቡ ከም ዘለዎም ኣገንዚቡ። ኣብ 2009 ከምኡውን 2010 ኣብ ዳርፉር ፈጺሞም ዝበሃል ገበናት ምጽናት ዓሌት ክስታት ቀሪቡሉ ዘሎ አልበሽር ዝግብኦ ፍርዲ ክረክብ እንተኾይኑ ናብ ኣህጉራዊ ቤት ፍርዲ ክለኣኽ ኣለዎ ኣብ ዝብል ሓሳብ ኣባላት ሓይልን ናጽነትን ለውጥን ብምሉእ ድምፂ ከም ዘጽድቕዎ እዩ ዝግለጽ። ጠበቓ አልበሽር ዘይን ዓብዲን መሐመድ ብኣንጻሩ ንጋዜጠኛታት ኣብ ዝሃቦ መግለጺ ኣብ ሱዳን ብግቡእ ዝሰርሕ ስርዓተ ፍርዲ ቆይሙ ስለ ዘሎ ዝኾነ ሱዳናዊ ኣብ ሃገር እዩ ጉዳዩ ክረኣየሉ ዝግባእ ክብል ናይ ተቃውሞ ድምፂ ሂቡ። ንሱ ብተወሳኺ ሱዳን ንኣህጉራዊ ውዕል ገበነኛታት ዝፈረመት ሃገር ስለ ዘይኮነት ንአልበሽር ናብ ዘሄግ ክትሰዶ ክትቅሰብ ከም ዘይትኽእል ገሊጹ። ምስ ሰራዊት ተጸምቢሩ ዘሎ ህዝባዊ ሓይልታት ምክልኻል ብወገኑ ኣብ ዘውፅኦ መግለጺ አልበሽር ናብ ኣህጉራዊ ቤት ፍርዲ ገበነኛታት እንተተላየኹ ኣብ ሱዳን ዘይጠፍእ ባርዕ ኩናት ክጅምር ምዃኑ ጠንቂቑ። ኣብ 1989 አልበሽር ብዕልዋ ናብ ስልጣን ምስ መጸ ከም ዝቖመ ዝንገረሉ እዚ ህዝባዊ ሓይልታት ምክልኻል ምስ ስሩዕ ሰራዊት ሃገር ተጸምቢሩ ክንቀሳቐስ ጸኒሑ። እቲ ዕጡቕ ሓይሊ አልበሽር ኣብ ሃገሩ ናብ ቤት ፍርዲ ክቐርብ ዘይቃወሞ እኳ እንተኾነ ዝኾነ ሱዳናዊ ካብ ሃገሩ ወጻኢ ክፍረድ ግና ከም ዘይቅበሎ ይፍለጥ። ጊዜያዊ መንግስቲ ሱዳን ኩሎም ወገናት እንተተሰማሚዖምሉ ምርካብ አልበሽር ናብ ኣህጉራዊ ቤት ፍርዲ ከም ዘይቃወሞ እዩ ዝገልጽ። አልሑቲ ናይ የመን ኣብ ወደባዊት ከተማ ኣልማኻ ብዘካየዶ ናይ ሚሳይል ድብዳብ ብውሕዱ 8 ሰባት ከም ዝተቐትሉ ፍሊጡ። ወሃብ ቃል አልሑቲ ኣብ ዝሃቦ መግለጺ በቲ ደብዳብ ሓያሎ ወታደራዊ መኽዘናት ስዑዲ ከም ዝተቓጸለ የመልክት። እንተኾነ ማዕከናት ዜና ስዑድ ዓረብ ዝህቦ ዘለዋ ሓበሬታ አልሑቲ ዝወንጨፎም ባሊስቲክ ሚሳይላት ብጸረ ሚሳይል ተወቂዖም ከም ዝበርዓኑ ይገልጻ። ቀንዲ ዕላማቲ ደብዳብ ከዓ ማዕርፎ ነፈርቲ ንጉስ ኻልድ ምንባሩ ኣነጺረን። ወኪል ውድብ ሕቡራት ሃገራት ነዚ ብዝምልከት ኣብ ዝሃቦ መግለጺ እዚ ብአልሑቲ ዝተኻየደ ደብዳብ ባለስቲክ ሚሳይል ነቲ ኣፋፍኖ ታሪኡ ዝጸንሐ ዘረረብ ሰላም ከየጸልምቶ ስጋት ከም ዘለዎ ሓቢሩ። በቲ ደብዳብ ብውሕዱ 12 ሰባት ቆሲሎም ከም ዘለዉ ማዕከን ዜና አልጀዚራ የመልክት። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ
ድምፂ ራድዮ ኤረና እዩ።